ክነግረካ፣ እዚ ብጣዕሚ እዩ ዝስምዓኒ፣ ብፍላይ ኣብዚ እዋን እዚ። እዚ ሓድሽ ወለዶ ብፍላይ ካብ 20ታት ንታሕቲ፣ ካብ 20ታት ንላዕሊ ክሳብ 30 ዘሎ፣ ኣብዚ እዋን እዚ ብፍላይ እዚ ፍቕሪ እዚሲ ዝያዳ ክሰርጾ፣ ኣቦታቱን ኣዴታቱን ብኸመይ ኣምጺናያ ክርድኡለይ ዝያዳ ይደሊ እየ። ምክንያቱ እዚኣ ኩሉ ግዜ ይዛረበላ እየ። ብዘይ እዚኣ ሓድነት እዚኣ ከዓ እዛ ሃገር እዚኣ ኣይትዕቀብን እያ፣ ክትሞልቀና እያ። ሓደራ እዞም ደቀይ፣ ሓደራ ኣስላምኩም ክርስትያንኩም ሓድነትኩም ኣትሪርኩም ሃገርኩም ክትሕልዉ ዕድመን ጥዕናን ክህበኩም። ኣጆና ኣጆኹም እየ ዝብሎም ንኩሎም መንእሰያትና፣ ንኩሉ ህዝብና። ሰላም ኣብ መላእ ዓለም ዘለኹም ኣሕዋት ኤርትራውያን፣ ከምኡ እውን ፈተውቲ ኤርትራን ኤርትራውያንን፣ ኣነ ስነ ጥበበኛ ሃኒ በለጾም እየ። ናባኹም መፂኤሉ ዘለኹ ምኽንያት ብምኽንያት ከቢድ ፀገም ናይ ዓባይ ገዲም ስነ ጥበበኛ ኣዴና ከድጃ ኣደም እዩ። ከድጃ ኣደም ዓባይ ናይ ስነ ጥበብ ሰብ እያ። ካብ 1976 ኣትሒዛ ኣብ ጨንፈር ባህሊ ካብ ታዕሊም ውፅእ ምስ በለት ተሓዊሳ ብዙሕ ናይ ስነ ጥበብ ስራሓት። ክልና ብሕበር እንደገባእና ኣንስ ወተባዓት ንኡሽ ወዓቢ እግል ከዲጃ ሕትና ወወላትና ንስደያ እምብል ህሌና። ዮመተይ ሕምት ህሌት ሕና ክልና። ውባእ ቀደም ኩሉ ዝቁጸር ሸረፍ ዝሰማዓኒ ጉህታይ እዩ። ኣብዚ መምጽኤ ሕጂ ንድምጻዊት ገዲም ተጋዳሊት፣ ስነ ጥበባዊት ተዋሳኢት ድምጻዊት፣ ከምኡ እውን ኣደ ማለት እዩ ከድጃ ኣደም። ከቢድ ኩነታት ጥዕና ከዓ ሓገዝ ናይ ኩሉ ክድግፍ ዝኽእል ዘበለ ብፋይናንሳዊ መንገዲ። ንሎማዓንቲ ኣራኺብና ዘሎ ኣዝዮም ካብቶም ንናጽነት ኤርትራ ብዙሕ መስዋእቲ ዝኸፈሉ፣ ብሞይኦም ዓቢ ስራሕ ዝሰርሑ ኣዴና ክብርቲ ስነ ጥበባዊት ከድጃ ኣደም፣ ማለት ነቲ ንዓና ከም ኣቦ፣ ከም መምህር፣ ከም ኩሉ ኮይኑ ዘዕበየና ኣቦና ክቡር ስዉእ ኢሳያስ ጸጋይ በዓልቲ ቤቱ ማለት እዩ። ክቡር በዓል ቤታ ገዲም ስነ ጥበበኛ ኢሳያስ ጸጋይ ብመስዋእቲ ስለ ዝተፈልየ፣ ናታ ይኹን ናይ ስድራኣ ናይ ደቃ ሓላፍነት ኣብ ዝባና ስለ ዝኾነ፣ ነዚ ጾር እዚ ኩላትና ክነቃልለላ፣ ጾርኪ ጾርና እዩ ክንብላ። ጸገማት ሕክምና ካብ ዓቕማ ንላዕሊ ስለ ዝኾነ፣ ንሕክምና ዝኾነ ይኹን ኤርትራዊ በብዓቕሙ ኣበርክቶ ክገብር። ስለዚ ኩላትና ነዚኣ ክብርቲ ስነ ጥበባዊት ናትና ንዓ ንህይወት ናይ ምድሓን እጃምና ነበርክት። ኣወይለለ ወይለለ፣ ኣወይለለ ወይለለ፣ ኣወይለለ ወይለለ፣ ኣወይለለ ወይለለ፣ ክዕልል እየ ደልየ። ቅኒዞም ገደቦ፣ ቅኒት ሕምስምሰ። ከድጃ ድማይሲ ናይ 70ታት ተጋዳሊት እያ። ካብቲ ሜዳ ዝነበርናዮ እዋን ክሳብ ሕጂ ድማ፣ ብፍላይ ኣነ ካብ 84 ክሳብ ሕጂ 40 ዓመት ዘቑጸረ ግዜ ማለት እዩ፣ ብሓንሳእ ኢና ዘለና። ኩሉ ሰብ ከም ዝፈልጦ ከድጃ ካብ ንእስነታ ኣትሒዛ ዳርጋ ፍርቂ ዕድሚኣ ንሜዳ መዓስ ዝወፈየት ሓርበኛ ተጋዳሊት እያ። መርሐባ ብኩም ሐወ ሐዋት ዲብ ዐድ ዲብ ካርጅ ህሌኩም ሐውና ኤርትርይን። ዮም ከማ በዲርኩም መሳዕደትኩም እንደ ሐዜናት ለቃርባም ህሌና መናድለት ፈናኒት እምና ሕትና ከድጃ ኣድማይ። ኣዴና ከድጃ ኣደም ኣብዚ ሕጂ ግዜ ኣብ ከቢድ ሕማም እያ ትርከብ ዘላ። ኣብ ሆስፒታል ደቂሳ፣ ሕማማ ከዓ ክብድ ዝበለ ስለ ዝኾነ፣ ዓዓቕምኹም ከምቲ ቀደምኩም ዓዓቕምኹም ክትሕግዝዋ ብትሕትና ይላቦ። ዝወርዳ ዘሎ ሕማም ብዙሕ ስቅያት እያ ትሐልፍ ደላ። እዚ ስቅያታ ሓንሳብን ንመዋእልን መኸተምታ ኮይኑ ሰብ ምሉእ ጥዕና ክትከውን ኣብ ትሕቲ ሕክምና እያ ትርከብ ዘላ። እንተኾነ በዚ ትገብሮ ዘላ ሕክምና ክትሓውካ ምሉእ ተስፋን ድሌትን እንተሃለወና፣ ግን መሐከሚ ዝኾነ ዓቕሚ ናታ ናይ ቤተሰባ እውን ኣዝዩ ድሩት ስለ ዝኾነ፣ ሂቡ ሂበ ዘይብል ህዝቢ፣ ገይሩ ገይረ ዘይብል ህዝቢ ናቱ ብቑል ስለ ዝኾነት፣ ኣብዚ ኣጋጢምዋ ዘሎ ጸገም ናይ ሕማማ ኢደ ኢድካ ኢሉ ክተሓጋገዛ ጥራይ እየ ክሕብሮ ዝኽእል። እዚኣ እያ እታ ለበዋይ። ዮም ከማ በዲርና እግል ፈናኒት ሕትና ከዲጃ ኣድማይ ዐባይ ምናድለት ዲብ ትግረ ለአስሜት ስሜት ወአስሜት። ዮም አካን ዐባይ ለባ እምና እግል ሕርየት ለናደለት ወእግል ፈን ለናደለት ዓፍየት ሰበት ኢረክበት እግል ሰደይት ግጥስ ደዋ ማጣም ህሌና። ንሕና ናባኹም ቀሪብና ዘለና ከምቲ ናይ ወትሩ ሓገዛትኩም ሕጂ እውን ከይረብረብኩም ነዴና ገዲም ስነ ጥበበኛ ከድጃ ኣድም ኣብ ሕክምና ኣብ ክንክን ትርከብ ስለ ዘላ ኩልና በብዓቕምና ኢደይ ኢድካ ኢልና ሓገዝኩም ኣብ ምብርካት ኢና መጺና ዘለና እሞ ቀጻሊ ናባኹም ንመጽእ ኢና። ንስኹም ድማ ቀጻሊ ፈታሕቲ ሽግር ናይ ዝተፈላለዩ ሕማማት ኢኹም እሞ ሕጂ እውን ሓገዝኩም ንምድላይ ኢና መጺናኩም ዘለና። ሓገዝኩም ኣይፈለየና እንዳበልና ንገዲም ስነ ጥበበኛ ከድጃ ኣድም ከተበርክቱላ ኩላትኩም ኢደ ኢደ ኢልኩም ሓገዝኩም ክትገብሩላ ብትሕትና እንዳሓተትና ዘውጻኹሞ ኣምላኽ ተካኣልኩም ጥራይ ኢና ክንብል ንደሊ። ቅድሚ ሕጂ ተደጋጋሚ ብዝመጻ ዝነበረ ሕማም ዓቕማ ብዘፍቀዶ ስጋብ ወጻኢ ሃገር እናኸደት ክትሕከም ጸኒሓ እያ። ግን እቲ ሕማም መመሊሱ ይብእስ ስለ ዘሎ እቲ ንዕኡ ክሕክም ዝኽእል ዓቕሚ ድማ መሊሱ ዛይዱን ወሲኹን ስለ ዘሎ እሳ እውን ዓቕማ ድሩት ስለ ዝኾነ ክትሕከም ስለ ዝተባህለ ኩሉ ፈታዊኣን ፈታዊ ጽቡቕን ብዓቕሙ እጃሙ ከበርክተላ ብትሕትና ንሓትት። ሎሚ ድማ ብምኽንያት ገዲም ስነ ጥበበኛ ኣዴና ከድጃ ኣድም ብዘጋጠማ ናይ ጥዕና ጸገም ኢና ኣብዚ ተረኺብና ዘለና። ኣዴና ከድጃ ኣድም ኣብ ከቢድ ናይ ጥዕና ጸገም እያ ትርከብ ዘላ። ስለዚ ከምቲ ኩሉ ግዜ ሓገዝ ንሓተኩም ድማ ንስኹም ኢደይ ኢድና ኢልኩም ክትተሓባበሩና ብትሕትና ንሓተኩም። ለበዋ ዘድልየኩም ኣይኮነን፣ ግን እቲ ኩነታት ጥዕናኣ፣ ኩነታት ጸገማ፣ ዘላቶ ኩሉ ነገር ንኽትፈልጥዎ ኢለ እየ ናባኹም ቀሪበ ዘለኹ። ዓዓቕምኹም ብምሕጋዝ ነዴና ከተሕውዩልና እየ ዝምሕጸነኩም። ሕጂ ድማ ኩላትና ካብታ ዘላትና ኣበርኪታ ዝሰርሐት ዝተቓለሰት ጅግና ተጋዳሊት እያ፣ ጅግና ስነ ጥበባዊት እያ። ብዓቢኡ ከኣ ኣብዚ እዋን እዚ ከም ትፈልጡ በዓል ቤታ ስዉእ ኢሳያስ ጸጋይ ብህይወት የለን። ሓላፍነት ናይ ደቃ ኩሉ ነገር ናብኣ እዩ። እምና ሙናድለት ሕትና ፈናኒት ከዲጃ ኣድም ናይ ዔጻት መሻክል ሰበት መጽአያ፣ እሊ ሕማም እሊ ህዬ ምስላ ብዙሕ ክም ወዳ፣ እትሊ ወቅት እሊ ህዬ ምን ዐቅመ ወለዐል ሰበት ገአ ካርጅ እንደ ጌሰት ብትሳሬ። ኣብ እዋን ምዝላቕ ብኤሪትራ ባባ ትብል ደርፊ ደሚቓ ወጺኣ ዝነበረት ሎሚ ብሕማም ናይ ዓንዲ ሕቖ ትሳቐ ስለ ዘላ ህዝብና ሓገዝ ክገብረላ ንሓትት። ናይ ዔጻታ ሰበት ሐመት፣ ኩልኩም ዲብ ካርጅ ለህሌኩም ሸዐብና እግል ከዲጃ እግል ትስደዋ። ከዲጃ ኣድም ማለት ምትሕግጋዝ ከኣ ኤርትራዊ ባህሊ እዩ። ኩላትና ኤርትራውያን ተሓጋጊዝና። ወዐባይ ፈናኒት ከዲጃ ኣድም ማይ ምስል ሸቅዬና ወምስል ተልሄና ወምስል ሰሓቅና እምና ፈናኒት ዐባይ ናይ ሸዐብ ኤረትርያ እግል ኩሉ። Togoxaara nenne nege bakitte hega dedetin go dokkai. Iya usakengu Khadija Admai silla tagama benin jalla. ነዴና ገዲም ስነ ጥበበኛ ተጋዳሊት ከድጃ ኣደም፣ ንዓኣ ናይ ሓገዛ መስርሕ በዚ ትርእይዎ ዘለኹም ናይ ጎፋንድሚ መሰረት እዩ ኮይኑ ዘሎ። ተወሳኺ ድማ ብውልቃ ክረኽባ ዝደሊ በዚ ኣብ ታሕቲ ኣቐሚጥናያ ዘለና ቁጽሪ ሞባይል ደዊልኩም ክትረኽብዋ ትኽእሉ ኢኹም። እምበኣርከስ ክቡራት ተዓዘብትና፣ በዚ ተኸፊቱ ዘሎ ናይ ጎፋንድሚ ኩልኹም ዘለኩም ሓገዛትኩም ክተበርክቱላ በዚ ኣጋጣሚ እዚ ክንምሕጸን ንደሊ። ደጊመ ዘውጻኹሞ ኣምላኽ ተካኣልኩም ጥራይ ኢና ክንብል ንደሊ። የቐንየልና። ብትገብሩልና ምትሕብባር ኣዴና ከድጃ ኣድም ናብ ንቡር ጥዕና ተመሊሳ ክንርኢ ተስፋና እዩ። ኢደ ኢድካ ንበል። ተሪፍና ዘሎ ብዙሕ ከይከውን ይኽእል እዩ ኣብ ኩልና። ክንዲ ኣቦ ክንዲ ኣደ ኮይና ነቶም ትኣልዮም ደቃ ምሉእ ጥዕና ረኺባ ተመሊሳ መታን ክትኣልዮም በጃኹም ኢደ ኢድና ኢልና። እቲ ትገብርዎ ኩሉ ጻዕሪ ነዴና ከድጃ ኣደም ሓውያ ናብ ዓዳን ናብ ደቃን ናብ ስድራኣን ክትመጽእ ዘኽእል ስለ ዝኾነ፣ ከይተሓለልኩም ሼር ክትገብርዎ ናብ ኩሉ ከተባጽሖ ይምሕጸን። ንዝያዳ ሓበሬታ ኣብዚ ተጻሒፉ ዘሎ ናይ ጎፋውንድሚ ኣቲኹም እቲ ኩሉ ኩነታት ክትከታተልዎ ትኽእሉ ኢኹም። ደጊመ ደጋጊመ ትገብሩልና ዘለኹም፣ ብሕጂ እውን ንጽጉማት ወገናትና ትገብርዎ ሓገዝ፣ ትገብርዎ መኸተ ከመስግን ይደሊ። ኣዝየ ዘመስግነኩም፣ የቐንየለይ። ኣዴና ከድጃ ኣድም ኣብ ትሕቲ እግዚኣብሄር ንስኹም ኢኹም ኣሕዋታ። ናባኹም ንገድፎ ኩሉ ነገር፣ የቐንየለይ። በዚ ኣጋጣሚ ኣብታ ቀዳመይቲ እዋን ኢለያ፣ ሕጂ እውን ክደግማ እየ፣ ምክንያቱ ናይ ሕማመ እያ። እታ ሓድነት ትብል ብጣዕሚ እየ ዝፈትዋ። ሙሉእ ህዝቢ ኤርትራ ሓደራ ሓድነትካ ሓሉ። ብሓድነት ጸወታ የለን። ክልቲኡ ቀይሕ ጸሊም ነዊሕ ሓጺር ደቅኻ ከፊልካ ዘምጸኻያ ናጽነት ሰኣን ሓድነት ከይትመልቀና ሓደራ ሓደራ እየ ዝብል። ወደሓንኩም።